ሰላም ክቡራት ሰማዕቲ፣ ሎሚ ሰሉስ 18 ሰነ 2024 እዩ። ምክትታልኩም ብኽብሪ እናዓደምና ዕለታዊ ዜና ከነቐድም ኢና። ኣርእስታቱ እንሆ። ሩዋንዳ ኣብ ሊብያ ብሕማቕ ኩነታት ዝጸንሑ ኤርትራውያን ዝበዝሕዎም ልዕሊ 100 ሓተትቲ ዑቕባ ተቐቢላ። ኢትዮጵያ ኣብ ዶብ ክልላት ዓፈርን ሶማልን ዝተኻየደ ግጭት ሓያሎ ሰባት ተቐቲሎም። ጅቡቲ ኣብ ኢትዮጵያ ተኸሲቱ ዘሎ ቁጠባዊ ቅልውላውን ዝቕባበ ብርን ሻቕሎት ከም ዝፈጠረላ ተገሊጹ። ዜና ብዝርዝር። ሩዋንዳ ኣብ ሊብያ ብሕማቕ ኩነታት ዝጸንሑ ኤርትራውያን ዝበዝሕዎም ዜጋታት ሽዱሽተ ሃገራት ኣፍሪቃ ዝኾኑ 113 ሓተትቲ ዑቕባ ከም ዝተቐበለት ኣህጉራዊ ማሕበር ስደተኛታት IOM ኣፍሊጡ። እቶም ብ14 ሰነ ካብ ሊብያ ናብ ሩዋንዳ ዝገዓዙ ቆልዑን ደቂ ኣንስትዮን ዝርከብዎም ሓተትቲ ዑቕባ ኣብ ጋሾራ ኣብ ዝርከብ ግዝያዊ መጽንሒ ማእከል ክዕቆቡ እዮም። ሩዋንዳ ካብ መስከረም 2019 ኣትሒዙ ካብ ሊብያ ዝገዓዙ 2355 ሓተትቲ ዑቕባ ክትቅበል እንከላ፣ ዝበዝሑ ካብኣቶም በብግዜኡ ናብ ኣሜሪካ፣ ካናዳ፣ ሃገራት ኤውሮጳን ኣውስትራልያን ተጣይሶም እዮም። ኣብ ኢትዮጵያ ዶብ ክልላት ዓፈርን ሶማልን ኣብ ዝርከባ ቁሸታት ብዝተኻየደ ግጭት ሓያሎ ሰባት ተቐቲሎም። ኮሚሽን ሰብኣዊ መሰላት ኢትዮጵያ ብ14 ሰነ ኣብ ዘውጽኦ መግለጺ፣ በቲ ዝሓለፈ ሰሙን ዝተጓሃረ ግጭት ኣብ ሰብን ንብረትን ዝበጽሐ ጉድኣት ከም ዘሕዘኖ ገሊጹ። ጠንቂ እቲ ግጭት ዛጊት ንጹር እኳ እንተዘይኮነ፣ ከም መቐጸልታ ናይቲ ኣብታ ሃገር ዝካየድ ዘሎ ናይ ብሄር ረጽምታትን ዋንነት መሬትን ምዃኑ እዩ ተሓቢሩ። በቲ ዕጡቓት ሚሊሻ እውን ዝተሳተፍዎ ግጭት ልዕሊ 30 ሰባት ከም ዝሞቱ ጋዜጣ ኣዲስ ስታንዳርድ እኳ እንተሓበረት፣ ብወገን መንግስቲ ኢትዮጵያ ዝተዋህበ መግለጺ የለን። እዚ ናብ ጅቡቲ ቅርበት ኣብ ዘሎ ዶብ ክልላት ዓፈርን ሶማልን ናይ ኢትዮጵያ ዝተኻየደ ግጭት፣ ናብ ጅቡቲ እውን ከይልሕም ብወገን ክልቲኦም መንግስታት ኣብ ጸጥታ ዝተኮረ ምይይጥ ከም ዝተኻየደ ኣብ ስደት ዝርከባ ምንጭታት ዜና እታ ሃገር ጠቒሰን። ንኢትዮጵያ ልዕሊ 90 ሚእታዊት ናይ ወደብ ኣገልግሎታት እትህብ ዘላ ጅቡቲ፣ ኣብታ ልዕሊ 110 ሚልዮን ህዝቢ ከም ዘለዋ እትግለጽ ሃገር ተኸሲቱ ዘሎ ቁጠባዊ ቅልውላውን ዝቕባበ ባጤራ ብርን ከም ዘሻቐላ ተሓቢሩ። ጅቡቲ ንታሪፍ እቲ ንኢትዮጵያ እትህቦ ናይ ወደብ ኣገልግሎታት ብዶላር ትትምኖ እኳ እንተኾነት፣ ናብታ ሃገር ዝኣትዉ መራሕቲ ዓበይቲ መካይንን ነጋዶን ካልእ ምስ ንግዲ ዝተተሓዘ ምንቅስቓሳትን ግን ብብርን ፍራንክን ምዃኑ እዩ ዝግለጽ። ኣብ ጅቡቲ ብብዝሒ ዝንቀሳቐስ ዘሎ ብር ናይ ኢትዮጵያ ኣብ ልዕሊ ፍራንክ ናይ ጅቡቲ ጸቕጢ ይፈጥር ከም ዘሎ እውን ኣቐዲሙ ክጥቀስ ጸኒሑ እዩ። ኣብ ኢትዮጵያ ተኸሲቱ ዘሎ ዝቕባበ ባጤራ ኣብ ቁጠባን ንግድን ናይታ ኣስታት 1 ሚልዮን ብዝሒ ህዝቢ ዘለዋ ጅቡቲ ጸቕጢ ከይፈጥር ዝሰግአ መንግስቲ እታ ሃገር፣ ኣብ ታሪፍ ኣገልግሎታት ወደብን ምስኡ ተኣሳሲሩ ዝካየድ ኣብ ምንቅስቓስ መራሕቲ ናይ ጽዕነት መካይንን ነጋዶን ካልእን ሓደሽቲ ሕጋጋት ከተኣታቱ ከም ዝኽእል ይግመት። ምስዚ ኣብ ተኣሳሰር ዜና፣ ሚኒስተር ጉዳያት ወጻኢ ጅቡቲ ማሕሙድ ዓሊ የሱፍ ካብ ፕረዚደንት እስማዒል ዑመር ገለ ዝተላእከ ደብዳቤ ብዓርቢ 14 ሰነ ናብ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብጺሑ። እቲ ደብዳቤ ኣብ ክልተኣዊ ዝምድና ዘተኮረ መልእኽቲ ዝሓቖፈ እዩ ዝብል ኣርእስቲ እኳ እንተተዋህቦ፣ ብኣውርኡ ግና ኣብ ጉዳይ ኣገልግሎታት ወደብን ባጤራን ከምኡውን ጸጥታ ዶባት ክልቲኤን ሃገራት ዘተኮረ ምዃኑ ዝተፈላለዩ ወገናት የመልክቱ። ካብ ዝሓለፈ 5 ዓመታት እናነሃረ ክመጽእ ዝጸንሐ ዝቕባበ ብር ናይ ኢትዮጵያ ኣብ ዝሓለፈ ዓመት ልዕሊ 33 ሚእታዊት በጺሑ ነይሩ። ኣብዚ እዋን እዚ ኣብ 23 ሚእታዊት ዝቕባበ ተገማጊሙ ዘሎ ባጤራ ኢትዮጵያ ክሳብ ምዝዛም እዚ ዓመት ዝኾነ ምምሕያሽ ከርኢ ተስፋ ከም ዘይብሉ ተንተንቲ ቁጠባ ይእምቱ። ክቡራት ሰማዕቲ፣ ዜና ተዛዚሙ ኣሎ።